سلام كبرات تخاتلتي داسني اكستران حجاب استدالو وزيناتات اب تግራይ ከቢድ ሕጽረት መግብ ህፃናትን አዴታትን በብዝሕየ ጥቅዕ ምህላው መግለጹ ኤርትራን በገለ ምሁራን ትግራይ ዝወፀ መግለጺ ከምኡ ድማ ብልኡኽ አሜሪካን ካልኦት ዲፕሎማስያኛታትን ዝቀርብ ዘሎ መውጻእ ሰራዊት ኤርትራ ዝመልከት ጻውዒታት መልስ መሃባ ኢትዮጵያ ሓድሽ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ምምዛዛ ሃገረ ማዳጋስካር ትሕቲ ዕድመ ዝደፈሩ ብልዕቶም ክቁረጽ ምውሳናን ካልእን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ نتاني دول ملكت كتبوقن بخبري يعدمكم ኣብ ትግራይ በከቢድ ሕጽረት መግብ ዝተጠቁዕ ህፃናትን አዴታትን ከም ዝወሰኸ ኢንስቲትዩት ምርምር ጥዕና ትግራይ ገሊጹ ዳይሬክተር ኢንስቲትዩት ጥዕና ትግራይ ዶክተር ሓየሎም ካሕሳይ ከም ዝገለጾ ኩናት ደው ድሕሪ ምባሉ ሕጽረት መግብ አዴታትን ህፃናትን ኣይተመሓየሸን ኢሉ ንሱ ኣብ መግለጺኡ ንውሕ ዝበለ እዋን ኩናት ነይሩ ድሕሪኡ ድርቂ ተሓዊስዎ ሕጽረት መግብ ከጋጥመሉ ዝኽእል ኩነታት ከም ዝህሉ ተጽቢት ዝግበር በዚ ዕርዮም ተጠቃዕቲ ዝኾኑ ህፃናት መጥበውቲ አዴታትን ጥኑሳትን እዮም ኢሉ ኣብ ትግራይ ለውጥ ክመጽእ ተጽቢት ጌርና ድሕሪ ኩናት ኩነታት ኣመጋግባ ከመሓየሽ ዝብል ግምት ነርና ዘለዉ መረዳእታታት ግን ብዙሕ ለውጥ ከም ዘየለዮም ዘመላኽቱ ኢሉ በመሰረት መለክዒ ውድብ ጥዕና ዓለም ኣብ ሓደ ከባቢ መጠን ጉዱድን ማእከላይን ሕጽረት መግቢ ትሕቲ 15 ሚእታዊት ክኸውን ከም ዘለዎ ዝገልጽ ዶክተር ሓየሎም ኣብ ትግራይ ግና ልዕሊ 37 ሚእታዊት ከም ዝበጽሐ ተዛሪቡ ኣብ 7 ወረዳታት ዳህሳስ ጌርና ነርና ብፍላይ ካብ 6 ወርሒ ክሳብ 59 ወርሒ ወይ 5 ዓመት ዘለዉ ካብዚ ጉዱድ ሕጽረት መግቢ ዝበሃል 8 3 ሚእታዊት እዩ ማእከላይ ሕጽረት መግቢ ድማ ከባቢ 29.3 ሚእታዊት ይሕዝ ነክልቲኦም ድምር ድማ 37.6 ከባቢ ይሕዝ ኢሉ ንሱ ቀጺሉ በመሰረት መስርሕ ውድብ ጥዕና ዓለም ኣብ ሓደ ከባቢ ወይ ሕብረተሰብ ማእከላይ ጉዱድ ሕጽረት መግቢ ልዕሊ 15 ሚእታዊት እንተኮይኑ ብላንኬት ካቨሬጅ ወይ ድማ ኩሉ ሰብ መግቢ የድልየሎ ማለት ከም ዝኾነ ሓቢሩሎ እዚ ድሕሪ ውዕል ሰላም ይክብል ድማ ኩናት ጠጠው ድሕሪ ምባሉ ኣብ ትክልል ዘሎ ኩነታት ዝገለጸ ኣብ ኣዴታት ዝተኻየደ መጽናዕቲ ተመሳሳለ ውጽኢት ከም ዘለዎ እዩ እቲ ዳይሬክተር ሓቢሩ ዝርከብ ኣብ ሓደ ገባር ሰናይ ተካል ዝሰርሕ ሽሙ ክጥቀስ ዘይደለየ በዓል ሞያ ሕክምና ድማ ነቲ ኣብ ትግራይ ኣብ ኣዴታትን ህፃናትን ዝረአ ዘሎ ሕጽረት መግቢ ዘጨነቕ ክብል ይገሊጽዎ ኣብ ዝተፈላለየ ከባቢታት ትግራይ እናተንቀሳቐሱ መጽናዕትን ሓገዝን ከም ዝገብሩ ዝገልጽ እዚ በዓል ሞያ እቲ ኩነታት ብፍላይ ኣብ ዞባ ማእከል ዝገደደ ከም ዝኾነ ይዛረብ ብፍላይ ትሕቲ 5 ዓመት ህፃናት ጥኑሳትን ሓራሳትን ብዝኸፍአ ደረጃ ሕጽረት መግብን መድሃኒትን ንሕማምን ሞትን ይቃልዑ አለ ወይሎ እቲ ሓደጋ ንምክልኻል ዝግበር ምንቅስቃስ እኹል ከም ዘይኮነ ዝገለጸ እዚ በዓል ሞያ ንህፃናት ኣብ ዝቐርብ ሃናጽ መግቢ ሕጽረትን ምቁራጽን ከም ዘሎ ጠቂሱ مسارع سلطان منግስት ፌደራል ኢትዮጵያ ኣብ ቀረብ እዋን ካብ ስልጣኑ ዝተኣልየ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ኢትዮጵያ ዝነበረ ደመቀ መኮነን ንምትካ ተመስገን ጥሩነህ ከም ምክትል ቀዳማይ ሚኒስተር ታየ አጽቀ ስላሴ ድማ ከም ሚኒስተር ወጻኢ ጉዳያት ኢትዮጵያ ኮይኖም ተሸይሞም ባይቶ ተወከልተ ህዝቢ ሎም ሐሙስ ኣብ መበል 15 ስሩዕ ኣኺብኡ ተመስገን ጥሩነህ ምክትል ቀዳማይ ሚኒስተር ክኸውን ታየ አጽቀ ስላሴ ድማ ሚኒስተር ወጻኢ ጉዳያት ኢትዮጵያ ክኸውን በቀዳማይ ሚኒስተር ኢትዮጵያ አብይ አሕመድ ንዝተገብረ ምሻም ከም ዘጽደቀ ተገሊጽ ላ ኣብቲ ስነ ስርዓት መስደቅ ቀዳማይ ሚኒስተር ኢትዮጵያ አብይ አሕመድ ናይ ተመስገን ጥሩነህን ታየ አጽቀ ስላሴን ናይ ስራሕ ተመክሮ ዘርዚሩ ድሕሪ ምቕራብ እቲ ቤት ምኽሪ ሙሉእ ድምጽ በመሃብዮም ንሽመቶም ኣጽዲቆም ዘለዉ ምክትል ቀዳማይ ሚኒስተር ኢትዮጵያ ኮይኑ ሽመት ሒዙ ዘሎ ተመስገን ጥሩነህ ኣብ መንግስቲ ፌደራል ኣብ ጸንሐሉ ነዊሕ ዓመታት ዝበዝሐ እዋን ኣብ ወተሃደራውን ጸጥታውን ጽላታት ኣገልጊሉ ኣብ ሰራዊት እቲ ሃገር ኣገልጊሉ ኣብ ዝነበረ እዋን ናብ ማዕረግ ሜጀር ደይቡ ዝፈልጥ ኮይኑ ኣብ ክፍሊ ስለያ ናይቲ ወተሃደራዊ ትካል ድማ ኣብ ዝተፈላለዩ ጽላታት ሰሪሕዮ ኣብ ክልል ኣምሓራ ጎጃም ደብረ ወረቕ ተወሊዱ ዝዓበየ ተመስገን ጥሩነህ ብኮምፒውተር ሳይንስ ናይ መጀመርታ ዲግሪን ብኣመራርሓን ምሕደራን ድማ ማስተርስ ዲግሪ ኣለዎ ክሳብ እዚ ቀረበ እዋን ድማ ኣብ ክፍሊ ጸጥታ እቲ ሃገር ክሰርሕ ይጸኒሑ ሚኒስተር ወጻኢ ጉዳያት ኮይኑ ተሸይሙ ዘሎ ታየ አጽቀ ስላሴ ድማ ሓደ ካብ ምኩራት ዲፕሎማስያኛታት ኢትዮጵያ ኮይኑ ንልዕሊ 3 ዓሰርታት ዓመታት ኣብ ኣህጉራዊ ዝምድናን ዲፕሎማስን ሃገሩ ዘገልገለ ኣምባሳደር ኮይኑ ሚኒስተር ወጻኢ ጉዳያት ድማ ኣብ ዝተፈላለየ ሃገራት ከምኡ ድማ ውድባት ከም ኣምባሳደር ኮይኑ ከገልግል ዝጸንሐዮ ክሳብ እዚ ቀረበ እዋን ድማ ከም ኣምባሳደር ኢትዮጵያ ኣብ ውድብ ሕብራት ሃገራት ኮይኑ ክሰርሕ ከም ጸንሐ ይዝከር ሚኒስትሪ ዜና ኤርትራ ዝሓለፈ ቀረባ መዓልታት ነቲ በገለ ምሁራን ትግራይ ኣብ ዝተኻየደ ኣኺባ ንኤርትራ ዝምልከት ዝተዋሃበ መግለጺታት ከምኡውን ብተደጋጋሚ ብፍሉይ ልኡኽ ሕብራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመርን ሰበስልጣን ትግራይን ካልኦት ዓለም ለኻውያን ውድባትን ሰራዊት ኤርትራ ካብ መሬት ትግራይ ይውፅእ ንዝብል ዝቐርብ ዘሎ ጻውዒታት ዝምልከት መልሲ ሂብሎ ሚኒስትሪ ዜና ኤርትራ ኣብቲ መንገዲ ቦርድ ክፍሊ ጋዜጣ ነቲ ምሁራን ትግራይ ዝሃብዎ መግለጺታት ዝምልከት ኣብ ዝሃቦ መልሲ ዕሽነት እንቁርዖ ብዝብል ኣርእስቲ ኣብ ዝዘርግሖ መልሲ ነቲ
ቀንዲ ጸላኢና ኤርትራዊ ሃገራውነቲ ህዝቢ ኤርትራ ጸላኢና ኣይኮነን ዝብል ዝወፀ መግለጺታት ምስ ሓደ እንቁርዖብ ክንዲ ብዕራይ ክትገዝፍ ያኢ ልዕሊ ዓቐን ማይ ሓንፊፋ ዝነተጎትሉ ጽንጽዋይ ድሕሪ ምምሳል ነቲ ዝተውሃበ መግለጺታት ደቂቕ ፍሩይ ናይ ምዃን ሕማም ምንጮ ስቃይ ነብሰ ምትሓት ኢሉ ክገልጾ እንከሎ መንገዲ ሰላምን ብራኸን ንጥዑይ ኣእምሮ ዓሚቕ መጽናዕትን ምርምርን ዘየድልዮ ኣዝዩ ንጹር እዩ። ጸቢብነት ሓልኪ ትሑትነት ህውተታ ኣብ ጥንታዊ ታሪኽ ሕልምን ፋንታዝያን ወጊድልካ ልክዕኻ ፈሊጥካ ትሕቲ ሰብ ዘይምዃንካ ኣሚንካ ክውነታዊ ሓሳብ ብምርዓም ንጉርብትና ናብ ምርቃ ለዊጥካ ብሓባር ብሰላም ምንባር ጥራይ እዩ። ጎረቤተይ ስጋኡ ዘይኮነ መንፈሲ ጸላእየ ግና ጽላልን በርካለ መግለጺ ኣይርከቦን። ብኸምዚ ዓይነት ሕሙም ስነ ኣእምሮ ምራሕቱ ቅድሚ ሕጂ መገንደራ ዝረኸበ ውጹዕ ህዝቢ መድሕን ሓሳብ ይፍጠረሉ ብምባል ነቲ መግለጺታት ዘለዎ ተቃውሞ ይገሊጹ። ካልእ ሚኒስትር ዜና ኤርትራ ነቲ ብተደጋጋሚ ሰራዊት ኤርትራ ካብ ዝሓዞ ከባቢታት ትግራይ ክወጽእ ኣለዎ ዝብል መግለጺታት ኣመልኪቱ ጥርዓን ተኹላ ብዝብል ኣርእስቲ መልሲ ሂቡ ዘሎ ኮይኑ ካብ ፍሉይ ልኡኽ ሕቡራት መንግስታት ኣሜሪካ ቀርኒ ኣፍሪቃ ማይክ ሃመር ጀሚርካ ምዕራባውያን ሰበስልጣንን ዲፕሎማስያታትን መቐለ እናበጽሑ እንተ ንምስንጋል እንተ ንኻልእ ሓሳባት ከም ሕንጻይ ቁዘማ ነዳያት ብምድጋም ብዛዕባ ምውጻእ ሰራዊት ኤርትራ በጮቕታ የስምዑ እዮም። እዞም ወከልቲ ዓበይቲ መንግስታት መን ክሓፍረሎም እዩ? ኣባይታ ዘሎ ሓቂ ኣዳዕዲዕኻ እንዳፈለጥካ መጋወሕ ሓሶት ካብ ምዃን ዝኸፍእ ፍኽሰት የለን ድሕሪ ምባል ብዛዕባ ምውጻእ ሰራዊት ኤርትራ በጨቅ ከብሉ ከለሁ ስም ቦታ ኣይጠቕሱን እዮም። ቦታ ዘይትነገር እዩ እና ሓንሳብ ድማ ብድብድቡ ሓፈሻዊ ማእዝን ይእምቱ ማእዝን ኣበዩ ደረቱ ፍሉጥ ኣይኮነን ሽቁረሮኦም ርዱእ እዩ ባዕሎም ኣብ ሓሰስ ሰምዕ ኮይኖም ስለ ዝኸተሙ ተሓለቕቲ ግዝኣተ ሕግን ኣኽበርቲ ልኡላውነትን ኢሎም ስለ ዝማጻደቑ ወግዓዊ መግለጺታቶም ብይን ይከበር ስለ ዝብል ኣፎም መሊኦም ባድመ ዝብል ቃል እንተ ኣድሚጾም ኣብ ቅድሚ ዓለም ውስልትናን ኢሕጋውነትን ክኸውን እዩ። ስለዚ ድማ እዩ ኩዱን ብኣፈ ጠራሮ ክኸውን ተመሪጹ ብምባል ሰራዊት ኤርትራ ካብቲ ሒዞሞ ዘለዎ ከባቢ ይውፅኡ ክበሃል እንከሎ ብልክዕ ቦታ ከም ዘይገልጹ ዘለዎ እዩ እቲ መግለጺ ጽሒፉ ዘሎ። ሃገር ማዳጋስካር ትሕቲ ዕድመ ህፃናት ከም ዝደፈሩ ብሕጊ ዝተኣመነሎም ሰባት ብልዕቶም ክቁረጽ ሓድሽ ሕጊ ኣጽዲቓ። እቲ ሃገር ከዓ ነዚ ሕጊ ካብ እተጸድቕ ጀሚራ ብዙሓት ተጣበቕቲ ሰብኣዊ መሰላት ዝኾነ ትካላት እቲ ሃገር ነቲ ዘጽደቐቶ ሕጊ ከተወንዝፎ ሕቶ የቕሪብ ኣለዋ። እቲ ሃገር ህፃናት ከም ዝዓመፁ ዝተረጋገጹ ውልቀ ሰባት ብልዕቶም ብኬሚካል ወይ ብሕክምና ክቁረጽ ዘውጻቶ ሕጊ ተቐባልነት ከም ዘይብሉ ተጣባቂ ሰብኣዊ መሰላት ኣምነስቲ ኢንተርናሽናል ኣፍሊጡሎ። ኣምነስቲ ኢንተርናሽናል ነቲ ሕጊ ኢሰብኣውን ጭካነ ዝተሓወሶን ንደቂ ሰባት ዘዋርድን ብምባል ገሊጽዎ። ኣብ ዝሓለፈ ወርሒ ፕሬዝዳንት ማዳጋስካር አንድሪ ራጆሊካ ኣብ መቕጽዒ ሕጊ ምምሕያሻት ገይሩ ነይሩ። ብመሰረት እቲ ፕሬዝዳንት ዝገበሮም ምምሕያሻት እቶም ትሕቲ ዕድመ ዝደፍሩ ውልቀ ሰባት ኣብ ክንዲ ብጭካነ ብልዕቶም ዝቁረጹ ብሕክምና ወይ ብኬሚካል ክግበር ምምሕያሻት ገይሩ ነይሩ። እዚ ፕሬዝዳንት ዘቕረቦ ምምሕያሽ ብኣባላት ባይቶ ተቐባልነት ስለ ዝረኸበ ክጸድቕ ክኢሉ ኣሎ። ኣምነስቲ ኢንተርናሽናል ኣብ ማዳጋስካር ዓመፅ ትሕቲ ዕድመ ዝፈጸሙ ብዙሕ ግዜ ኣብ ፖሊስ ጥርዓን ከም ዘይቀርበሎም ይዝገልጽ። ዳይሬክተር ኣምነስቲ ኢንተርናሽናል ምብራቕን ደቡብ ኣፍሪቃን ቲጌሬ ጉታቱ ህዝቢ ኣብ ልዕሊ ስርዓተ ሕጊ ሃገር እምነት ስለ ዘይብሉ ንፖሊስ ምሕባር ከም ቀዳማይ ኣማራጺ ከም ዘይወስዱ ከዓ ትሕብር። ካብዚ በመስጋእ እቶም ዓመፅ ዝፈጸሙ ሰባት ብዘይ ሕጋዊ ተሓታትነት ክንቀሳቐሱ ስለ ዝረኣዩ ኣብቲ ሃገር ዓመፅ ትሕቲ ዕድመ ንኸስፋሕፍሕ ቀንዲ ጠንቂ ከም ዝኾነ እቲ ሓላፊት ትሕብር። እንተኾነ ኣብ ልዕሊ ትሕቲ ዕድመ ጾታዊ ዓመፅ ዝፈጸሙ ብልዕቶም ብኬሚካል ወይ ብሕክምና ከም ዝቁረጹ ምግባር ኢሰብኣውን ነቲ ዘሎ ጸገማት መፍትሒ ዘየምጽእ ክትብል ዳይሬክተር ኣምነስቲ ኢንተርናሽናል ምብራቕን ደቡብን ኣፍሪቃ ቲጌሬ ጉታ ተብርህ። እታ ዳይሬክተር ብምስዓብ እቲ ሕጊ ሰባት ምስቃይ ስለ ዝኾነ ዓለም ለኻዊ ሕግታት ዝጥሕስ እዩ ድንጋገታት ሰብኣዊ መሰላት ዝጥሕስ ከምኡ ከዓ ምስ ሕገ መንግስቲ ማዳጋስካር እውን ዝጻረር ብምባል መንግስቲ ማዳጋስካር ነቲ ሕጊ ደው ከብሎ ጻውዒት ኣቕሪባላ። ብጀካ ኣምነስቲ ኢንተርናሽናል እውን ብርክት ዝበሉ ተጣበቕቲ ሰብኣዊ መሰላት ነቲ ሕጊ ጭካነ ዝመልኦ ብምባል ደው ክብልየን ሕቶታት ኣቕሪበን ዝርከባ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።